ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩስ ኢንተርቴይንመንት እዩ። ጀትሩስ ኢንተርቴይንመንት ዝተፈላለየ መደብ ዘለዎ ቻነል እዩ። ኣብ ዝሓለፈ ረቡዕ እምበኣር ሳልሳይ ክፋል ዛንታ ሃይ ስኩል ኣብ ራብዓይ ምዕራፍ ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ ራብዓይ ክፋል ሒዘልኩም መፂአ ኣለኹ። ኣቐዲመ ግን ካብ ዝሓለፈ ክፋል ውሑድ ከዘኻኽረኩም እየ። ኣታ ማዕረገይ፣ እንታይ በዲለካ? ስለምንታይ ከምኡ ጌርካ? ይቕሬታ መቕረተይ። ዋ፣ ፍናን፣ ብልብኻ ትዛረብ ኣለኻ? ኣነ ከምኡ ገይረ? ኣይገበርክን። ምስተን ከምኡ ዝገብራ፣ ምስተን ከምኡ ክገብራ ዝደልያ፣ ምስቶም ትሩፋታት ኣወዳት ሙሉእ ለይቲ ኣብ ላይፍ ትሓድሪ ስለ ዘለኺ ግን ግድን ኢኺ ክትኮኒ። ያ ምንባርና ይሃስስ ኣሎ፣ ያ ወለዶና ይጸንት ኣሎ፣ ያ ሕልምና ተመንጢልና፣ ያ ምንባር ተሓዲግና ኢና። ኣታ ፍናነይ፣ እንታይ ገይረካ? ስለምንታይ ጠፊእካ? ማዕርገይ፣ ወላ ሓንቲ ኣይገበርካንን፣ ግን ኣይጠዓመንን። ዊንታ ከም ዝተጸበኽዋ ሰብ ኣይኮነትን። ኣነ ምሳኻ ምሓሸንን ነይሩ። ዊንታ ድማ ኣብ መደቀሲኣ ክፍሊ ኣትያ ሓንቲ ጥርሙዝ ዊስኪ ከፊታ ምስ ኣልኮል ተቓለሰት። ኩሉ ዘሕለፈቶ ቅጅል በላ። ኣብዚ ኢና በጺሕና ነይሩና። ዝቕጽል ራብዓይ ክፋልከ እንታይ እዩ ሒዝልና ዘሎ? እስከ ሓቢርና ንከታተል። ኮኾብ ንግሆ ተሲኣ ሞባይላ ሒዛ ጌም እንዳተጻወተት ኣብ ሳሎን እያ ኮፍ ኢላ ነይራ። ሰምሃር ኣንጊያ ስራሕ ወፊራ፣ ሰሙን ሙሉእ ክትዕርፍ ኣፍቂዳትላ እያ። ምስ ሰምሃር ዝቕመጡ ኩሎም ኣብ ሓንቲ ክፍሊ እዮም ዝድቅሱ። ሓንቲ ልዋም ዝተባህለት ጓል ግን በይና ኣብ ሳሎን እያ ሓዲራ። ቀዲማ እውን ንሳ ተሲኣ። ንኮኾብ ሰላም ኢላታ ናብ ሻወር ከይዳ ነብሳ ተሓጺባ መጸት። ኣብ ጎኒ ኮኾብ እውን ኮፍ በለት። ከመይ ሓዲርኪ ኮኪ? ኣምላኽ ይመስገን። ኣተሲአኪ ምሽ? ኣይትሓዝለይ። ኖ፣ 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 ጸገም የለን። ብነብሰይ ድቃስ ኣብዩኒ እዩ ሓዲሩ በጃኺ። ሙሉእ ለይቲ እየ ሹሻ ክስሕብ ሓዲረ። ኮኮ ሓፍተይ፣ ፍቓደኛ እንተኾንኪ እባ ጋምላስታ ንኺድ። ቁሩብ ምዝንጋዕ ደልየ ኣለኹ። ሓራይ ጸገም የለን። ኣነ ኸማን ክዘናጋዕ ደልየ ስለ ዘለኹ ብሓንሳብ ክንከይድ ንኽእል ኢና። ኮኾብን ልዋምን ኪኖ ኣስማተን ጽቡቕ ገይረን ኣይተላለያን ነይረን። ብሓንሳብ ተታሒዘን ናብቲ ልዋም ዝበለቶ ገምገም ባሕሪ ከዳ። ልዋም ዝመረጸቶ ቦታ ሽጋራ ከም ድላይካ ተትክኸሉ ቦታ እዩ። ናብቲ ዘይትከኾ ቦታ ኣይከደትን። ክልቲአን ጎኒ ንጎኒ ኮፍ ምስ በላ፣ ልዋም ሽጋራ ወሊዓ ክተትክኽ ጀመረት። ብዙሕ ሰብ ኣይነበረን። ኮኾብ ሰሰሪቓ ትጥምታ። ደፊራ ንምንታይ ሽጋራ ትስሕብ ክትብል ኣይደለየትን። ምስኦም ስለ ዝቐነየት ኣይኮነን ዶ ሽጋራ፣ ክንደይ ሕማቕ ነገር እውን ክገብሩ ስለ ዝረኣየቶም ከም ንቡርን ከም ዝግብኦምን እያ ወሲዳቶ። ኣብ መንጎ ክልቲአን ስቕታ ነጊሱ። ልዋም ኣይተዛረበትን። ኮኾብ እውን ኣይተዛረበትን። ጸጸኒሓ ግን ኮኾብ ንልዋም ትጥምታ። ልዋም ግን ኣይነበረትን። ካብቲ ከባቢ ኣርሒቓ እያ ጌሻ ነይራ። የዕንታ ኣበይ ይጥምቱ ንጹራት ኣይኮኑን። ርእሳ ግን ናብቲ ንዓ ዝርዳእ ዓለም ኣጊሻቶ እያ። ሓንቲ ሕቶ ክሓተኪ ፍቐድለይ። ይቕሬታ ግን ሉላ ሓፍተይ ኣይትሓዝለይ። ኮኾብ ድሕሪ ክንደይ ነቲ ስቕታ ባዕላ ሰበረቶ። ከቢድ ተኾይኑ መልሲ ስለ ዘይብለይ ኣይትድከሚ፣ ክትሓትኒ እውን የብልክን። ኖ፣ ኖ፣ ቀሊል እዩ። ሓራይ፣ ትሓትኒ ትኽእሊ ኢኺ። ቀሊል እዩ፣ ብዛዕባ ህይወት ገለ። ብዕድመ እኮ ትዓብይኒ ትኾኒ ኢኺ። ብኸምኡ እየ ድማ ክትመኽርኒ ደልየ። ኦኬ፣ ሕተትኒ። እዚ ትስሕብዮ ዘለኺ ሽጋራ፣ ትማሊ ትወስድዎ ዝነበርኩም ሓሽሽን ሹሻን ከምኡ እውን መስተ እንታይ ይዓብሰልኩም ወይ እንታይ ይጠቕመኩም? ልዋም ነታ ኣብ ኣፋ ኣእትያታ ዝነበረት ሽጋራ ሕነ ሕነ ጽቡቕ ጌራ ሰሓበታ። ብዙሕ ትኪ እውን ካብ ኣፋ ኣውጸት። ነታ ዝተረፈት ሽጋራ ከይተወደአት ናብቲ ሑጻ ደርብያ ብእግራ ሓሰየታ። ዝተሓተተቶ ክትምልስ ምሉእ ኣቓልቦኣ ናብ ኮኾብ ገበረት። ኮኾብ ድማ መልሲ ክትሰምዕ ተጸበየት። እዚ ዝበልክዮ ኩሉ ንኣልኮል ሓዊስካ እንታይ ይጠቕመና መሲልኪ? ጭንቀትና፣ ሽግርና ኩሉ እዩ ዝኣልየልና። ማራ ኢና ኸኣ ንኽየፍ። ኦኬ፣ ኣይትሓዝለይ እምበር፣ ስለምንታይ ደኣ እሞ ጭንቀትኩም ዝኣልየልኩም እንተኾይኑ ኩሉ ግዜ ትጭነቑ? ርግጸኛ ኢኺ ግን እዞም ዝበልክዮም ጭንቀት ክኣልዩ ዓቕሚ ኣለዎም? ኖ፣ ርግጸኛ ኣይኮንኩን። ከመይ ገይረ ርግጸኛ ክኸውን ትደሊ? ልዋም እዛ ሕቶ ምስ ሰምዐታ ጸላዕላዕ ኢልዋ ኣብ ዘላቶ ዓለበጠት። ንኮኾብ ብዓይኒ ጽልኢ ጠመተታ። ክውንነታዊ ሕቶ እያ ሓቲታ ኮኾብ። ክውንነታዊ መልሲ እውን ነይርዋ። ልዋም ግን ኣብ ክውንነት ክትነብር ስለ ዝኸብዳ ውሽጣ ተረቢሹ። ብባህርያታ እውን ዘላቶ ጌጋ ምዃኑ እንዳኣመነት ጌጋ ከም ዝኾነ ተተረዲእዋ ሕርቕ ሕርቕ እያ ትብል እምበር ክትእርም ኣይትብገስን እያ። ንኮኾብ ግን ተሃዊኻ ኣይተዛረበታን። ርግእ ኢላ ግን ክትዛረብ ተቓሊሳ። ምኽንያቱ ኮኾብ ብኽፍኣት ኣይኮነትን ከምኡ ዝበለታ። ኮኪ፣ ሕቶኺ ከቢድኒ እንዳበልኩስ መሊስኪ ትውስኽኒ። እዛ ሕቶ ክምልሳ ክትከብደኒ እያ። ዋላ ንዓይ ዝገርመኒ። ሰላም ክንረክብ ኢልና ኢና ንሰቲ። ግን ከኣ መሊስና ኢና ንጭነቕ። ናይ መስተን ናይ ወልፍን ነገር ንዓይ ፈጺሙ መልሲ የብሉን። መንገዲ ሸይጣን ግዲ ኮይኑ ካልእ ፍሉይ ሓይሊ እዩ ዘሎ። በጃኺ ኮኮ ሓፍተይ፣ ካብዛ ዘለኽያ ጥዕምቲ ህይወት ከይትወጺ። ብዘለኽዮ ቀጽሊ። በዓል ናሆም ተቐሪብክዮም ሒዞምኺ ክጠፍኡ እዮም። ንዓይ ንሶም እዮም ኣብዚ ረሳሕ ህይወት የእትዮምኒ። ኣብ ገዛና ዘለዉ ኩሎም ድርባያት እዮም። ሕማቓት ምዃኖምን ሕማቕ ከም ዘለዉ እንዳፈለጡ ግን ንኻልእ ሰብ ናብቲ ናቶም ህይወት ከእትውዎ እዮም ዝጽዕሩ። በጃኺ፣ በጃኺ እንተኽኢልኪ ካብዚ ገዛ ርሓቒ። ልዋም ዘረባኣ ምስ ወደአት ኮኾብ በይና ምሕሳብ ጀሚራ። ብድሮ ሓደ ወዲ ረኺባ ናይ ተስፋ ምቑራጽ ኣንፈት ኣርእይዋ። ልዋም እውን ተመሳሳሊ ኣብ ዘላቶ ህይወት ዕግብቲ ከም ዘይኮነት ነጊራታ። ለካ ኩሎም ሕጉሳት ኣይኮኑን ማለት ኢላ መደምደምታ ሂባ። ሰዓተን ርእየን ብሓንሳብ እውን ንገዝአን ተበጊሰን። ኣብ ባቡር እንዳተጓዓዛ ከለዋ ኮኾብ ብዙሕ ሓሳብ ኣብ ርእሳ ተመላሊሱ። ንዓ ወረቐት ኣለዋ። ገዛ እንተ ደኣ ሓቲታ ክወሃባ ይኽእል እዩ። ናታ ገዛ ሒዛ ንሸባን ንልዋምን ንኽልቲኦም ኣብ ገዛኣ ክትሓቑፎም ወሰነት። ሃና ትምህርቲ ውዒላ ገዛ ኣትው ኢላ ቦርሳኣ ደርብያ ኣብ ዓራታ ኮይና ላፕቶፕ ገይራ ናብ ፍናን ደዊላ። ፍናን ትምህርቲ ስለ ዘይመጸ ኣሻቒልዋ ጥራይ ዘይኮነስ ዓቕላ እውን ጸቢብዋ እዩ ውዒሉ። በይና ምስ ወዓለት እታ ቤት ትምህርቲ መቐረት ስኢናትላ። ፍናን ኣብ መደቀሲኡ ኮይኑ ከጽንዕ ጸኒሑ ምስ ደወለትሉ ከምቲ ኩሉ ግዜ ዝገብሮ ናይ ክፍሉ መብራህቲ ወሊዑ ተቐቢሉ ኣብ ዓራቱ ኮይኑ ብቪድዮ ከዕልላ ጀመረ። ንሃና ከም ናይ ቀደም ተሃንጥዩ ኣይተጸበያን። ገለ ገለ ጉድለታት ምስ ረኸበላ ተገዳስነቱ ብመጠኑ ጎዲሉ እዩ። ስምዒቱ ግን ኣይጎደለን። ንሃና ልዕሊ ዓቐን እዩ ዝፈትዋ። ምስቲ ንሳ ኣብቲ ዓዲ ዝዓበየቶ ንሱ ድማ ኣብ ጽርግያ ከተማ ኣስመራ ዝዓበዮ ብዙሕ ናይ ኣተሓሳስባ ፍልልያት ነይርዎም እዩ። ንሰማማዕ ዶ ንኸውን ዝብል ስክፍታ ኩሉ ግዜ ዝርብሾ። ምስ ማዕርግ ተደዋዊሎም ተሓራሪቖም እዮም ተፈላልዮም። ማዕርግ ክመጸካ እየ ምስ በሎ ንፍናን ኣየሐጎሶን። ሄርሞን ከዳ ኢሉ እዩ ሓቲቱ። ደሓን ንሳ ኣብዚ ክትጸንሕ እያ ዝብል መልሲ ናይ ማዕርግ ግን ንፍናን ቅሳነት ኣይሃቦን። ሕማቕ ይሓስብ ከም ዘሎ ብግልጺ እዩ ነጊርዎ። ማዕርግ ሓሪቑ ተዛሪብዎ። ምኽንያቱ ነቲ ፍናን ዝዛረቦ ዝነበረ ሓቂ ንክቕበሎ ዓቐብ እዩ ኮይንዎ። በዚ ዝኣክል ኣብ ክልቲኦም ጽቡቕ ምርድዳእ ኣይተፈጥረን። ፍናን ማዕርግ ንኮኾብ ደጋጊሙ ከልዕላ ምስ ሰምዖ፣ እዚ ወዲ ካልእ ሓሳብ ሓሲቡ ኣሎ ዝብል ግምት ሂቡ። ብርግጽ እውን እቲ ሓቂ ንሱ እዩ ነይሩ። ማዕርግ ንፍናን ጥራይ ኢሉ ኣይኮነን ንምድረ በዳ ዝመርጽ ነይሩ። ካልእ ዕላማ እውን ነይርዎ እዩ። ዋእ ፍናነይ፣ እንታይ ደኣ ትምህርቲ ዘይመጻኻ? ስለምንታይ ከ ዘይትድውለለይ? ሃና እያ ተዛሪባቶ። ዝወዓሎ ኣብ ርእሱ እንዳዘከረ እንከሎ ብድምጻ ተበራቢሩ፣ ሶራኒ፣ ኣይጠዓኹን ስለ ዝወዓልኪ። ከመይ ውዒልኪ? ትምህርትና ኸ ከመይ? ደሓን ድያ? ደሓን እዩ። ኩሎም ተምሃሮ ሓቲቶምኒ። በይነይ ፈዘዝ ክብል ውዒለ። ንስኻ ዘይብሉ ቤት ትምህርቲ ጸላም ምዃኑ ሎሚ እየ ጸቢቐ ተረዲኡኒ። ማዕርግ ሓወይ ናባኻ ይብገስ ኣለኹ ኢሉኒ። ኣነ ድማ ደስ ኣይበለንን። ሰበይቱ ገዲፍዋ እዩ ዝመጽእ ዘሎ። ወይ ሒዝካያ ምጻእ ወይ ድማ ኣይትምጻእ ኢለዮ። እዋእ፣ እንታይ ክገብር እሞ ክመጽእ? ንሱ ደኣ ንዓይ ክብል እዩ ዝመጽእ ዘሎ። ከምኡ ኢሉኒ። ግን ከኣ ኣይመስለንን ነታ ናይ ቀደም ዝነበረት ዓርኩ ክረክብ ከይከውን። እዋእ፣ ተጸሊሉ ድዩ? ሰበይቱ ኣላቶ ምሽ ትብለኒ ኣለኻ? ንሱ እንዲ ደኣ ገሪሙኒ ዘሎ እንተሃኒ። ዋይ፣ ሓቃ ሄሪ ሓፍተይ ክትጸልኣኩም። ካብ ልባ እያ ትጸልኣኩም ትፈልጥ? ኣወዳት እኮ እሙናት ኣይኮንኩምን። ሄሪ ሓፍተይ እንታይ ድያ ትብለኒ መሲልካ? ኣፍቃሪት ዝነበረቶ ወዲ ከይትኣምኒ። ዝኾነ ወዲ ኣፍቃሪቱ ዝነበረት የፍቅረካ እየ እንተ ደኣ ኢላቶ፣ ዝመስረቶ ህይወት ረሲዑ ናብኣ እዩ ጸደፍደፍ ድብል ትብል ነይራ። ሓቃ እያ ማለት እኮ እዩ። እዚ ደኣ እሞ ኩልና እዩ ዘሎ። ተፈጥራዊ ሓይሊ እዩ። ዋላ ኣዋልድ እውን ኣይገድፋን እየን። ፍቕሪ እኮ ክሳብ ሕጂ ምስጢር ሓይሉ ዘይተረኽበ ዘሎ ባእታ እዩ። እቲ ሓይሉ እውን ክኸውን ይኽእል እዩ ከምኡ ዝገብር። እንድዒ በጃኻ፣ መዓዶ ነዚ ሓውኻ። እንታይ ድገበረት ሰብ እያ እሞ ጠልማ? ኣያኒ፣ ማዕርግ ሓወይ ዝምከር ኣይኮነን። ኩሉ ሕማቕ ጽቡቕ ናትዒ ዝፈልጥ ሰብ እዩ። ኣነ ሕንጫል ቆልዓ እሞ ከመይ ገይረ ክምዕዶ? ባዕሉ ደኣ ልቢ ይግበር በል እምበር። ግደፍ የሱስ በቃ። ሕጂ ንዕልል። እንታይ ዕላል ኢኺ ቀሪብክለይ ዘለኺ? ማራ እየ ናፊቐኪ ዘለኹ። ኣነ ዶ? ዕላል ደኣ ብዙሕ ኣለኒ። ግን ፍቓደኛ ተኾንካ ትማሊ ምሸት ዘምሰኹ ክነግረካ። ብሓንሳብ ሻሂ ሰቲና፣ ብሓንሳብ ሓዲርና፣ ብዛዕባ እቲ ኣብ ኖርወይ ዘሎ ዝበልኩኻ ራስታ ዝበሃል ወዲ ዘኪርካዮ? እወ ዘኪረዮ ኣለኹ። ኣፍቃሪቱ እንድያ ትማሊ ምሸት መጺኣትኒ ነይራ። በቃ ኩሉ ነገሩ እዩ ዘሰልችዋ ዘሎ። ማራ ከም ዝጸልአቶ ነጊራትኒ። ሓንቲ ዘይፈልጥ ዘይረኩ ንሱ ብደጊኡ ክጸሪ ዝውዕል ድሑር ሰብ ምዃኑ ደፊራ ነጊራቶ። ምሳሕ ኮይና እኮ እያ ደዊላትሉ ትፈልጥ። እዋእ። ንሳ ነጊረካ እያ፣ ትምህርቲ በርቂ እያ። በርቂ ድማ ኢልክያ? ኣይ፣ እዛ ትግርኛ ትገብርያ ዘለኺ። ኣታ ስማዕ እንዶ ስቕ ኢልካ፣ ኣገዳሲ ጉዳይ እዩ። ዓለም ኣበይ በጺሓ ኣላ፣ ንስኻ ድማ ንድሕሪት ትምለስ ኢላቶ። ንጉስ ናይ ሶሻል ሜድያ ስለ ዝኾንካ፣ ነብስኻ ላዕሊ ክትሰቅል፣ ሰብ ሓዳር ህይወተን ፋሕ ክተብለለን፣ ኣብ ናይ ዓለም ጻዕሪ ዘለዉ ሰብኡት ክትብድል፣ እዚ ስብእነት ኮይኑ ድዩ ዝቑጸረልካ ዘሎ? ኣብ ቅድመይ እኳ እንተ ከምኡ ኢላ ትዛረቦ። እውይ፣ ትፈልጥ፣ መሓዛይ ክንድዚ ተራር ኣይትመስለንን እያ ነይራ። ሓሪቓ ትዛረብ ስለ ዝነበረት ግን ኩሉ እያ ኣፍሊጣቶ። ዋእ። ኣይተፍቅሮን ድያ? ከመይ ገይራ ደኣ ማዕረ ክንድኡ ደፊራ? እወ፣ ግን ትማሊ ተወዲእዋ እዩ። ሽሙ ማራ እዩ ገኒኑ። ነዞም ኣብ እስራኤል ዘለዉ እሞ ግደፎ፣ ኣብኪዎም እዩ። ንሶም ድከቶም ሰትዮም ዝሰደዱለን ገንዘብ፣ በዚ ድማ ብፍቕሪ ኣማሳሚሶም በዓል ራስታ ይእክብዎ። ብኾፉ ይበልዕ፣ እዚ ከይኣኽሎ ድማ ኣብ ርእሲ ሰብኡተን የውጸን። መስተ የልምደን። ክነግረካ ኣይክእልን እየ። ናይዚ ተግባራቱ ብምሉእ ዘሕፍር እዩ በጃኻ ኢለካ። እምባ። ከመይ ከመይ ድዩ? ከይትግረም። መሓዛይ ክትነግረኒ ከላ ኣዝየ እየ ተገሪመ። ራስታ ኣብ ሊብያ ከሎ ሰለስተ ግዜ ተታሒዙ። ብኽንደይ ማርያም ማርያም እዩ ከኣ ወጺኡ። ክልተ ግዜ ስድርኡ ከፊሎምሉ። ናይ ስድራ ወርቂ ኩሉ ተሸይጡ እዩ። መበል ሳልሳይ ምስ ተታሕዘ ግን ስድራ ወዲኦም ኣይንኸፍልን ኢና ኢሎም። ጽናሕ ኣታ፣ እታ ምስላ ክዝክራ እየ፣ እንታይ ወደይ ትብል? ኣታ መሓዛይ እኮ ነጊራትኒ፣ እወ፣ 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 ኣቦኡ ንራስታ እዮም ከምኡ ኢሎም። ሕኑቕ እንታይ የውጽእ? ዓፍራ። ንሕና ኸኣ ይትረፍ ገንዘብ፣ ዓፍራ ኣይነውጽእን ኢና ኢሎሞ። ሽዑ ኩሉ ሰብ ተጨኒቑ። ነዚ ኩሉ ዝሰምዐ መተዓብይቱ ንራስታ ኣብ እስራኤል ጽቡቕ ዝሰርሕ ስለ ዝነበረ፣ 6000 ዶላር ከፊሉ ንኤውሮጳ ኣእትይዎ። ራስታ ኤውሮጳ ምስ ኣተወ፣ ይትረፍ ንስድርኡ ሰሪሑ ዕዳኦም ክመልሰሎም፣ ንነብሱ ከማን ክኸውን ኣይከኣለን። ዘዝረኸቦ ገንዘብ ብራንድ ክዳውንቲ፣ ሓደሽቲ ፋሽን እንዳገዝአ ነዛ ነብሱ ክከናኸና ጀሚሩልካ። ናይቲ ዓርኩ እባ ንገርኒ። ናብኡ እንድየ ክመጸካ፣ ኣይትሃወኽ እባ። እዚ ዓርኩ ኣብ እስራኤል ኮይኑ ንሓንቲ ጓል ካብ ኣስመራ ኣበጊሱ ኖርወይ የእትዋ። ራስታ ኖርወይ እትው ኢሉ ንዓርኩ ረሲዕዎ እዩ። መታን እቲ ገንዘብ ኣምጽኣለይ ከይብሎ ኢሉ ብሎክ ገይርዎ ካብ ቴሌፎኑ። ስለምንታይ? ምሽ ጽቡቕ ገይሩሉ? እንድዒ፣ ክፈለኒ ከይብሎ እዩ ዝኸውን እምበር እንታይ ክንብል ኢና? ብኸምዚ ነዊሕ ተጣፊኦም እታ ጓል ዝበልኩኻ ነታ ዓርኩ ኣፍቃሪቱ ንኖርወይ ትመጽእ እሞ ምስ ራስታ ተላልያ። ራስታ ኸኣ ዓርካ ይኸውን። ካብ እስራኤል ዝመጸ ገንዘብ ንዕኡ ተረክቦ። ንሱ ድማ ይሰትዮ፣ ክዳን ይገዝኣሉ፣ ፈቐድኡ ፋሕ የብሎ። ብኸምዚ እታ ጓል 25,000 ዶላር ነቲ ዓርካ ኣጣፊኣትሉ። ምስክናይ እሱ ኸኣ ተቐምጠለይ ኣላ ኢሉ ዝሰደላ ዝነበረ ገንዘብ ኩሉ ምስ ጠፍአ፣ እቲ ኩሉ ዝገብር ዝነበረ ራስታ ምዃኑ ነቲ ሓቂ በጺሕዎ። ለንቅነ ስእሉን ሽሙን ገይሩ ፖስት ገይርዎ። ምስክነይቲ ነታ መሓዛይ ከማን ለኪምዋ፣ ምስኡ ፖስት ገይሮም ኣብ ፌስቡክ። ብኸምኡ ሓሪቓ በቃ ትብሎ ኣይትፈልጥን እያ፣ ትብሎ ኣይትፈልጥን እያ። ገሪሙኒ። ማዕረ ክንድዚ ትሩፍ ሰብ ኣሎ? ኣንታ ናዚ ታሪኽ ኣይውዳእን እዩ። ግና ንዕኡ ረስዓዮ በጃኻ ኢለካ፣ ካልእ መዓልቲ ክንዕልል ኢና። ሕጂ ንረስዓዮ፣ ካልእ ዕላል ከምጽእ እየ። ሃና ዘረባ ካልእ ኣንፈታት ሒዛቶ። ክልቲኦም ኣነ ክድቅስ፣ ኣነ ከዕርፍ ከይበሉ ምሉእ ለይቲ ከዕልሉ ሓደሩ። ዕላሎም ዕላል ፍቕሪ እዩ። ፍቑራት ምዃኖም ኣየረጋገጹን። ዳርጋ የፍቅረኪ እየ፣ የፍቅረካ እዮም ዘይተባህሉ እምበር፣ ፍቑራት ዝኾንዎስ ኩሉ በጺሖም እዮም። ቢቢ ናብ ማዕርግ ድሕሪ 2 ዓመት እዩ መጺኡ። ኣብ በረኻታት ሱዳን ምስ ሱዳናውያን ጀርዲን እንዳተኻረየ ጽቡቕ ስራሕ እዩ ረኺቡ ነይሩ። ምሸት ስለ ዝኣተወ ማዕርግ ጽቡቕ ገይሩ ተቐቢልዎ። ብሓንሳብ ሓዲሮም ንጽባሒት ንግሆ ተሲኦም ተተሓሒዞም ኣብ ሓደ ሬስቶራንት ከይዶም ቆረሱ። ብዙሕ ዕላል እውን ኣዕሊሎም። ቢቢ ደጋጊሙ ዝሓቶ ዝነበረ ሕቶ ጉዳይ ናይታ መጽሓፍ እያ። እታ መጽሓፍ ብሓደራ እዩ ተቐቢልዋ። ኣቦ ማዕርግ ይሂብዎ። ማዕርግ ግን 5 ዓመት ሙሉእ ኣየሕተማን። ስለምንታይ ከም ዘየሕተማ ምስ ሓተቶ፣ ማዕርግ ብዙሕ መመኽነይታ የምጺኡ። ኣብ ኣስመራ ምስ ቴዲ ዝገደፈን ገንዘብ ከም ዘይኣኸለኦ፣ ንሕማቕ ግዜ ክኾኖ ኣቐሚጥዎን ከም ዘሎ፣ ቀስ ኢሉ ግን ነታ መጽሓፍ የሕቲሙ ናብ ሰብ ከብጽሓ ምዃኑ ቃል ኣትዩሉ። ቢቢ ሓደራ ስለ ዝኾነ ተረቢሹ፣ ዋላ ኣነ ክሕግዘካ ነሕትማ ኢልዎ። ገለ ክፋል ዕላሎም ብዛዕባ እታ መጽሓፍ ኮይኑ፣ ቢቢ ነቲ ዕላል ናብ ካልእ ኣቢልዎ። ማዕርግ ሓወይ፣ ኣብዚ ውሳነ እዚ ክበጽሕ ከለኹ ፈትየ ኣይኮንኩን። ሱዳናውያን ትሪኦም ኣለኻ። ሰብ ክበልዑ ዘይስከፉ ፍጡራት እዮም። ፍርቂ ገንዘበይ እውን ሕጂ ዓሚጾምኒ እዮም። ጻዕረይ ኣይረኸብክዎን። ብልክዕ፣ እዚ ስራሕ ገንዘብ ዝርከበሉ ስራሕ እዩ ነይሩ። ክዕወት ግን ኣይክእልን እየ። ገንዘበይ ጥራይ ዘይኮነ ህይወተይ እውን ኣብ መወዳእታ ክቐትሉኒ እዮም። በቃ ክብገስ ኣለኒ። ሰላም የእቲኻ ኢልካ መሪቕካ ኣፋንወኒ። በጃኻ ማዕርግ ሓወይ። ኣነ በቃ ዕድል ኣይክእለለን። ክወጽእ ኣለኒ ካብዛ ዓዲ። ቢቢ ኣብ በረኻ ሱዳን ምስ ሱዳናውያን ምስራሕ ኣጽሊእዎ፣ በተን ዝኣከበን ገንዘብ ተሓጊዙ ኤውሮጳ ክኸይድ እዩ ወሲኑ። ማዕርግ እቲ ኣጋጣሚ ኣሰንቢድዎ ኣይኮነን። ሓሳብ ቢቢ ብምሉእ ልቡ እዩ ተቐቢልዎ። ምስቲ ንሱ ዝሓስቦ ዝነበረ ዝሳነ ሓሳብ ስለ ዝኾነ፣ ኣብ ሓሳብ ቢቢ ቀልጢፉ ተሰማሚዑ። ቢቢ ሓወይ፣ ጸገም የለን። ኣነ ዝፈልጦም ሰባት ስለ ዘለዉ ከበግሰካ እየ። ካልእ ዝነግረካ ምስጢር ኣለኒ። ንሄርሞን ግን ክትነግራ የብልካን። ኖ፣ ኖ፣ ኖ። እንታይ ዘንግር ኣለኒ? ኣጆኻ። ኣነ ምሳኻ ክብገስ እየ። ሽዑ ንሄርሞን ምስ ኣተኹ ክስሕባ እየ። ክመዝግባ እየ ሰበይተይ ኢለ። እዋእ፣ ማዕርግ፣ ደሓን ኣለኻ? እንታይ ትዛረብ ኣለኻ? ከመይ ጌርካ ደኣ ገዲፍካያ ክትከይድ? ፍናን ሓወይ ሕማቕ ከም ዘሎ ፈሊጠ ኣለኹ። በቃ፣ ኣነ ጥራይ እየ ሓዉ። ክረድኦ ክኽእል ኣለኒ። እዋእ። ዘይከውን። ሕሰበሉ ደኣ። ቆልዓ ደኣ ኣብ ዓዲ ሰብ ደሎ ደኣ ከመይ ገይሩ ይኸፍኦ? በቃ፣ እሞ እዛ ዝብለካ ዘለኹ እያ። ኩሉ ሓሲበሉ እየ። ጥራይ ንሓሳበይ ተቐበሎ፣ ምሳኻ ክብገስ እየ። ኦኬ። ሓሲብካሉ እንተኾንካ፣ ጸገም ዝበሃል የለን። ኣነ ኣብ ሓሳብካ ክኣቱ ይኽእል እየ። ደጋጊምካ ግን ንሓሳብካ ሕሰበሉ እብለካ ኣለኹ ሕጂ እውን። ኖ በቃ ደሓን ሓሲበሉ እየ። ጽባሕ ንግሆ ክንብገስ ኢና። ሓደራኻ ግን እዛ ዘረባ ከይተምልቓ። ኖ፣ ኖ፣ ኖ። እንታይ ዘምልቕ ኣለኒ ባዕልኻ ደለኻዮ። ደሓን ጸገም የለን ቢቢ ሓወይ። ንሄርሞን ቀስ ኢለ ባዕለይ ክረድኣ እየ። ሕራይ፣ ጽባሕ ንግሆ ክንብገስ ኢና። ሕጂ ገዛ ንኺድ። ማዕርግ ኩሉ ውድእ ውድእ ኣቢልዎ እዩ። መካይድቲ ረኺቡ ተሓጒሱ ነይሩ። ውሽጡ ግን ርጉእ ኣይኮነን። ብዛዕባ ኮኾብ ንቢቢ ኣይነገሮን። ክስንብድ ኣይደለዮን እምበር፣ ንሱ ኮኾብ ኣብ ሕማቕ ከም ዝወደቐት እዩ ፈሊጡ። በቲ ዝሰደደትሉ ስእሊ ጽቡቕ ዘላ ኣይመሰሎን። ናይ ወልፍን መስተን ከም ዝኾነት እዩ ገሚቱ። ገዛ ከይዶም፣ ቢቢ ንጽባሒቱ ክብገስ ምዃኑ ስለ ዝፈለጠ ንብረቱ ጠርኒፉ ቀልጢፉ እዩ ደቂሱ። ሄርሞንን ማዕርግን ተሓቋቒፎም ኣብ ዓራቶም ደቂሶም ከለዉ፣ ማዕርግ የዕንቱ ሰለም ከየበለ ረባሺ ሓሳባት እንዳመጸ ይርብሾ ነይሩ። ሄርሞን እውን ነብሳ ግዲ ነጊርዋ ከይደቀሰት ከላ ደጋጊማ ከይፍለያ ተላብያቶ። ኣብ ርእሱ ዝመጸ ሕማቕ ስምዒት ግን ብልቡ ክርኢ ኣይሓገዞን። በቃ፣ ሳህራ ጥራይ ኮይኑ ናይ መወዳእታ ምርጭኡ። ንግሆ ተሲኦም ክብገሱ ምስ በሉ፣ ሄርሞን ምስኦም ተበራበረት። ቢቢ ንቦታ እየ ስለ ዝበላ ጽቡቕ ጌራ እያ ኣፋንያቶ። ማዕርግ ከፋንዎ ኢሉ ደድሕሪኡ ምስ ወጸ፣ ሄርሞን እንታይ ከም ዝኾነት ዘይርድኣ ድምጻ በሪኻ፣ "ማዕርግ!" ኢላ ጸውዐቶ። ኣብራኻ ፈጥፈጥ በለ። ማዕርግ እውን ብወገኑ ከይተረድኦ ድምጻ ሰሚዑ ልቡ ኣጥፊኡ ብጉያ ናብኣ ተመልሰ። "ኤይ መቐረተይ፣ ናበይ ትኸይድ ኣለኻ?" "እዋእ፣ ኣጆኺ ክምለስ እየ ምሽ ኢለኪ?" "ክትምለስ ኢኻ? እንታይ ኮይኑ ደኣ ኣሎ ኣብራኸይ ምቋም ኣብዩኒ? ስምዓኒ፣ እንታይ ኮይነ?" "ኣቲ መቐረተይ በጃኺ እንዶ ተረጋግኢ፣ ክምለስ እየ ምሽ እብለኪ ኣለኹ?" "ሕራይ በል፣ ክትምለስ ኢኻ? ግን ቁርሲ ሰሪሐ ክጸንሓካ እየ፣ ከይትድንጉየኒ። ኣነ ክጽበየካ እየ፣ ሕራይ?" "በቃ ሄርሞን፣ ክምለስ እየ።" "እንታይ ደኣ መቐረተይ እባ በልኒ፣ እንተኾንካ ሄርሞን ኢልካኒ። ኣቲ መቐረተይ ክምለስ እየ ምሽ እብለኪ ኣለኹ?" "ሕራይ በል።" ሄርሞን ነብሳ ነጊርዋ ስምዒታ ሕውስውስ በለ። ማዕርግ እውን ከምኣ እኮ ዘይኮነ ቁሩብሲ ተሸርሺሩ እዩ። ኣብ ከናፍራ ስዒሙ ንገዛ ክትኣቱ ነጊርዋ ጉያ ወሲኹ ካብ ቅድሚ ዓይና ተፈለየ። ሄርሞን ገዛ ኣይኣተወትን። ብኡ ኣቢሉ ዝጠፍእ መሲልዋ የዕንታ ተኺላ ኣፋነወቶ። ምስ ቢቢ ኣንጎሎታት ተጠውዮም ነዊሕ ተጓዒዞም። ኣብቲ ዝተሓበርዎ ቦታ ምስ በጽሑ ሓንቲ መኪና ቴንዳ ዝተኸደነትን ገለ ሰባት እውን ኣብቲ ጸላም ተጸጊዖም ጸንሕዎም። ኮፍ ኢሎም እንዳተጸበዩ ከለዉ ንማዕርግ ገለ ሓይሊ ኣብ እዝኑ መጺኡ ረበሾ። "በቃ ተመለስ፣ ተመለስ" ዝብል ቃላት እዩ ተደጋጊምዎ። ሄርሞን ኣብ ሕማቕ ወዲቓ ብሕማም ተደኒሳ ኣብ ዓይኑ ተሰኣለቶ። ብድድ ኢሉ ጉያ ወሲኹ ክኸይድ ቢቢ ብኢዱ ከረው ኣቢሉ ሓዞ። ክቡራት ሰማዕቲ፣ መበል ራብዓይ ክፋል ኣብ ራብዓይ ምዕራፍ ዛንታ ሃይስኩል ኣብዚ ተዛዚማ ኣላ። ዝቕጽል ሓምሻይ ክፋል ረቡዕ ናይ ምሸት ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ክቡራት ሰማዕቲ፣ ክልተ ሕቶታት ኣለዋ፣ በዚኣ ክምልሰልኩም። እታ ሓንቲ ማዕርግን ሄርሞንን መዓስ ንሱዳን ተመሊሶም ትብል ሕቶ እያ። እዛ ሕቶ ኣብ መወዳእታ ክፋል እንተ ደኣ ሰሚዕናያ ኮይና፣ ኣብ ናይ ሳልሳይ ምዕራፍ ኣብ መበል 39 ሄርሞንን ማዕርግን ንቱርኪ ክዛወሩ እዮም ከይዶም ነይሮም። መዓልቲ ፍቑራት ስለ ዝኾነ ናብ ቱርኪ ክዘናግዑ ከም ዝኸዱ እየ ነጊረ ነይረ እምበር ኣብ ሱዳን እዮም ዝነብሩ። ከምኡ እውን ፍናን መዓስ መዓስ ናብ ሽወደን መጺኡ ትብልካ፣ እዚኣ እውን ኣብ መበል 39 ኣብ ሳልሳይ ምዕራፍ እንተ ደኣ ሰሚዕናያ ኮይና፣ ዊንታ ምስ ኮኾብ ንሱዳን ምስ መጸት ንፍናን ክተዕብዮን ክተምህሮን ምዃና ቃል ኣትያ ንሽወደን ሒዛቶ ከም ዝኸደት ሓቢረ ነይረ። ክቡራት ሰማዕቲ፣ እቶም ዘይሰማዕናያ ምልስ ኢልና እንተ ደኣ ሰሚዕናያ ዝያዳ ክትርድኣና እያ። ሰናይ ቅነ። ጽባሕ ተስፋ ማዕዲኻ ስግረለይ ፍቕሪ ኣሚንካ።